ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። እታ ጠፊኣ ዝተረኽበት ማሕፉዳ። ፍቕርን ዕንቅፋቱን ተዘንቱ ሓቃዊት ዛንታ ክልተ ኣረግቶት ፍቑራት። ሓደ ቆራሪ መዓልቲ ንገዛይ እናኸድኩ ከለኹ፣ ኣብቲ ጎደና ድማ ተዓንቂፈ ናብታ ሓደ ሰብ ዘጥፍኣ ማሕፉዳ ወደቕኩ። ኣነ ድማ ኣልዕል ኣቢለ ዝኾነ ኣድራሻ ወይ መንነት እንተረኸብኩላ እሞ ንዋናኣ ምእንታን ክድውለሉ ኢለ ኣልዒለ ሃሰው ክብል ጀመርኩ። እታ ማሕፉዳ ግና ብዘይካ 3 ዶላርን ሓንቲ ኣዝያ ዝኣረገትን ዝተዓጻጸፈትን ደብዳቤ ንልዕሊ 3 ወይ 4 ዓመታት ዝገበረት እትመስል ሒዛ ጸንሐትኒ። እታ ደብዳቤ ኣዝያ ኣረጊት፣ እታ እንኮ ከተንበብ እትኽእል ድማ እታ መምለሲ ኣድራሻ እያ ዝነበረት። ኣነ ድማ ነታ ደብዳቤ ክኸፍታ ጀመርኩ። ብተስፋ ገለ ኣፋፍኖት እንተረኸብኩ ክደሊ ጀመርኩ። ደድሕሪኡ ዝተጻሕፈትሉ ዕለት 1924 ዝብል ረኣኹ። እታ ደብዳቤ ድማ ካብ ትጸሓፍ ልዕሊ 60 ዓመት ኮይኑ ነይሩ ማለት እዩ። እተን ጽሑፍ ድማ ብኣዝየን ጽቡቓት ኣእዳው ናይ ጓል ኣንስተይቲ ጾታ ዝተጻሕፋ፣ ብሰማያዊ ቀለም ብቐሊሉ ክእለያ ዘይክእላ ንእሽቲ ፍዮሪ ድማ ኣብ ጸጋማይ ወገን ናይታ ኩርናዕ ነበራ። ንሳ ድማ ዲር ጆን፣ ተቐባሊ ደብዳቤ ከም ዝኾነ ትነግር። ስሙ ድማ ሚሻኤል ምዃኑ ይረአ። እታ ጸሓፊት ካብ ሕጂ ንደሓር ኣዲኣ ስለ ዝኸልከለታ ብፍጹም ክትርእዮ ከም ዘይትኽእል፣ ሽሕ እኳ ከምዚ እንተኾነ፣ ንሳ ግና ንኹሉ ግዜ ክተፍቅሮ ምዃና ጸሓፈት። ክታም ድማ ሃና ይብል ነበረ። ኣዝያ ጽብቕቲ ደብዳቤ እያ ነይራ። ግን ብዘይካታ ሚሻኤል ትብል ሽም ንዋናኣ ትረኽበሉ ትኽእል ካልእ ዝኾነ ኣንፈት ዝህብ መንገዲ ኣይነበረን። ምናልባት ግና ናብ ምንጪ ሓበሬታ ደዊለ እንተተወከስኩ፣ እቲ ኦፕሬተር ምናልባት ናይቲ ኣብታ ደብዳቤ ዘሎ ኣድራሻ ቁጽሪ ቴሌፎን ኣብቲ ዝርዝር ክረክብ ስለ ዝኽእል ክሓትት መረጽኩ። ኦፕሬተር፣ ጀመርኩ። እዚ ካብቲ ልሙድ ወጻኢ ዝኾነ ሕቶ እዩ። ይቕሬታ ግን፣ ናይዛ ጠፊኣ ዝረኸብክዋ ፖርቶፊልዮ ዋናኣ ክረኽቦ ይፍትን ኣለኹ። ስለዝስ፣ ዝኾነ መንገዲ ኣድራሻ ወይ ድማ ቴሌፎን ቁጽሪ ክርከበሉ ዝኽእል ናይዛ ኣብዛ ፖርቶፊልዮ ዘሎ ኣድራሻ ክትሕብረኒ ትኽእለሉ መንገዲ ህሉ ዶ? ንሳ ድማ ብዝያዳ ነታ ማናጀራ ክውከሳ ሓበረትኒ። እታ ማናጀር ድማ ድሕሪ ቁሩብ ስግኣት ከምዚ በለትኒ፣ ወል፣ ምህላው ናይዛ ኣድራሻ ቁጽሪ ቴሌፎን ኣብ ዝርዝር ኣሎ። እንተኾነ ግን፣ እዛ ቁጽሪ ይህበክን እየ፣ በለት። ቁሩብ ጽንሕ ኢለ ድማ ናብታ ቁጽሪ ቴሌፎን ደዊላ ከተዘራርቡ እሞ ብዛዕባይን ድሕረ ባይታይን ክትነግሮም፣ ፍቓደኛታት እንተኾይኖም ድማ ክትሓቶም እሞ ሽዑ ፍታዎም ድሕር ኮይኑ ክተራኽበኒ ከም ትኽእል ሓበረትኒ። ኣነ ድማ ንሒደት ደቓይቕ እናተጸበኹ ከለኹ፣ ንሳ ናብ መስመር ስለ ዝተመልሰት ከምዚ ድማ በለትኒ፣ ናይ ፓርቲ ግዜ ስለ ዘለኒ ንመን ኢኺ ክትረኽብዮ ወይ ክትዛረብዮ ትደልዪ? ኣነ ድማ ነታ ሰበይቲ፣ ሓንቲ ሃና ትበሃል ዝኾነት ትፈልጣ እንድሕር ሃልይዋ፣ ኣብቲ ናይ መወዳእታ ደወል ሓተትክዋ። ትንፋሳ ሕብእ ኣቢላ ድማ፣ ኦ፣ ነዚ ገዛ ካብ ሓንቲ ስድራ ሃና ትበሃል ጓል ዝነበረቶም ኢና ገዚእናዮ። እንተኾነ ግን ከባቢ ልዕሊ 30 ዓመታት ገይሩ እዩ። በለትኒ። ሕጂ እዞም ስድራ ኣበይ ከም ዘለዉ እሞ ገለ ኣይትፈልጥን? ሓተትክዋ። እዝከረኒ ሃና ነዲኣ ኣብ ናይ መእለይ ኣረግቶት ቦታ ቅድሚ ምግል ዓመታት ክትበጽሓ። በለትኒ እታ ሰበይቲ። እሞ እንተ ደኣ ንዓኣቶም እንተተወኪስክዮም ግን ምናልባት ናይታ ጓል ኣድራሻ ኣብ ምርካብ ይሕግዙ ይኾኑ። ስም ናይቲ መእለይ ኣረግቶት ቴሌፎን ሃበትኒ እሞ ኣነ ድማ ናብታ ቁጽሪ ደወልኩ። ንሳቶም ድማ እታ ዓባይ ጓል ቅድሚ ገለ ዓመታት ከም ዝሞተትን ቴሌፎን ናይቲ ኣላቶ ኢሎም ዝጠርጠርዎ ቦታ ማለት እታ ንእሽቶ ኣበይ ከም ትነብር ከም ዘላ ሃቡኒ። ኣነ ድማ ኣመስጊነ መሊሰ ደወልኩ። እታ ዝተቐበለትኒ ሰበይቲ ሃና ኣብቲ መእለይ ኣረግቶት እያ ትነብር ዘላ በለትኒ። እዚ ኩሉ ድማ ኣዝዩ ኣሕረቐኒ። ሽዑ ምስ ነብሰይ ከምዚ ኢለ ሓሰብኩ፣ ስለምንታይ ግን ንሓንቲ 3 ዶላር ሓንቲ ንልዕሊ 60 ዓመት ዝገበረት ካብ ትጸሓፍ ዝሓዘት ፖርቶፊልዮ ክንዲ ዝሻቐለላን ዝግደሰላን ዘለኹ? በልኩ። ሕጂ እውን እንተኾነ መሊሰ ናብቲ መእለይ ዓበይቲ ሰባት ሃና ክትህልወሉ ዝግባእ ደዊለ። ሰብኣይ ተቐቢሉ፣ እወ፣ ሃና ምሳና እያ ትጸንሕ፣ ማለት ትእለ፣ በለኒ። ሽሕ እኳ ሰዓት 10 ናይ ምሸት እንተነበረ፣ ክሪኣ ክመጽእ ዝኽእል እንተ ደኣ ኮይነ ሓተትክዎ። እናተጠራጠረ ድማ፣ ዕድል እንተ ጌርካ፣ ምናልባት ኣብቲ ቀትሪ ቲቪ ትርእየሉ ወይ ትከታተለሉ ክፍሊ ክጸንሓካ እያ በለኒ። ኣመስጊነዮ፣ መኪና ኣልዒለ ናብቲ መእለይ ኣረግቶት ከድኩ። ናይ ለይቲ ነርስን ዋርድያን ድማ ኣብቲ ማዕጾ ብሰላምታ ተቐበሉኒ። ናብቲ ዓቢ ህንጻ ናይቲ ሳልሳይ ደርቢ ድማ ደየብና። ኣብቲ ናይ ቀትሪ ክፍሊ ድማ ነርስ ምስ ሃና ኣላለየትኒ። ሃና ምጭውትን ጸጉራ ድማ ጽዕድው ዝበለ ፍሕሹው ፍሽኽታ ድምቕ ዝበላ ኣዒንቲ እየን ዘለዋ። ኣነ ብዛዕባ እታ ዝረኸብክዋ ማሕፉዳ ኣዕለልክዋ። እታ ደብዳቤ ድማ ረኣኽዋን። ኣብታ ካልኢት ኣብ ጸጋማይ ኩርናዕ ዝነበረት ፊዮሪ ምስ ረኣየታ፣ ድሕሪ ብዕምቆት ምስትንፋስ፣ ከምዚ፣ ያንግ ማን፣ እዛ ደብዳቤ እዚኣ እታ እንኮ ናይ መወዳእታ ርክብና ምስ ሚሻኤል ነይራ፣ በለትኒ። ንዝተወሰነ ግዜ ናብ ካልእ ብምጥማት፣ ኣብ ዓሚቕ ሓሳባት ድሕሪ ምጥሓል፣ ልስሉሳት ቃላት ከምዚ፣ ኣዝየ ዘፍቅሮ ነይረ። እንተኾነ ግን፣ ኣብቲ ግዜ እቲ ጓል 16 ዓመት ስለ ዝነበርኩ፣ ኣደይ ድማ ኣዝየ ንእሽቶ ከም ዝኾንኩ እየ ዝስምዓ ነይሩ። ኦህ፣ ንሱ ብጣዕሚ ጽቡቕ እዩ ነይሩ። ቅምጥ ኢሉ ንሳይን ኮንሪ ነቲ ኣክተር እዩ ዝመስል፣ በለትኒ። እወ፣ መሊሳ ቀጸለት። ሚሻኤል ጎልድሽታይን ኣዝዩ ጽቡቕ ሰብ እዩ ዝነበረ። ድሕሪ ደኣ ረኺብካዮ፣ መብዛሕትኡ ግዜ ኣነ ብዛዕባኡ ከም ዝሓስብ ንገሮ ኢኻ። መሊሳ፣ ድሕሪ ቁሩብ ስግኣትን ጥርጥርን ድማ ከናፍራ እናረማጠጠት፣ ንገሮ፣ ክሳብ ሕጂ ከም ዘፍቅሮ ንገሮ። ትፈልጥ ዲኻ? በለትኒ። ፍሽኽታኣን ካብ ኣዒንታ ንብዓት ክውሕዝ እናጀመራ። ብፍጹም፣ ክሳብ ሕጂ ኣይተመርዓኹን። ኩሉ ግዜ ንሚሻኤል ዝወዳደሮ ዝመስሎ ዘሎ ኮይኑ ስለ ዘይስምዓኒ እየ። ኣነ ድማ ኣመስጊነያ ንሃና ቻው ኢለ ተፋነኽዋ። በቲ ሊፍት ገይረ ናብ ታሕቲ ወረድኩ። ኣብቲ ማዕጾ ምስ በጻሕኩን፣ እቲ ዋርድያ፣ "እታ ኣረጊት ሰበይቲ ክትሕግዘካ ክኢላ ዶ?" ክብል ሓተተኒ። ኣነ ድማ መንገዲ ዝኾይኑ ዝመርሓኒ ሓበሬታ ሂባትኒ ኣላ። እንተወሓደ ድማ ስሙ ክረክብ ክኢለ ኣለኹ በልክዎ። ግን ነዊሕ ግዜ ክቕጽል ክገድፎ እየ። ሕጂ ዳርጋ ምሉእ መዓልቲ ነቲ ዋና ናይዛ ፖርቶፊልዮ ንምድላይ ወሲዱለይ ኣሎ። ካብታ ፖርቶፊልዮ ድማ ሓንቲ ንእሽተይ መዳለዊት ሌዘር መሸፈኒ፣ ሓንቲ ቀይሕ ዝሕብራ መንጠልጠሊት ዘለዋ ከውጽእ ጀመርኩ። እቲ ዋርድያ ምስ ረኣያ ድማ፣ "ሓንሳብ ሓንሳብ፣ ንሳ ናይ ሚስተር ሚሻኤል ጎልድሻይን ናቱ ፖርቶፊልዮ እያ" በለኒ። በታ ቀይሕ መንጠልጠሊኣ ኣብ ገለ ቦታ ይፈልጣ እየ። ዳርጋ ኩሉ ግዜ እዩ ዘጥፍኣ። እንተወሓደ ድማ ኣነ ሰለስተ ኣርባዕተ ግዜ ዝኸውን ኣብቲ መንገዲ ረኺበያ ኣለኹ። "መን እዩ ሚስተር ጎልድሻይን?" ሓተትኩ፣ ኣእዳወይ ከም ፈጥፍታ እናጀመራ። ንሱ ሓደ ካብዞም ኣብ ሻምናይ ደርቢ ዘለዉ ተኣለይቲ ኮይኑ፣ እዛ ፖርቶፊልዮ ድማ ናቱ ክትከውን ኣለዋ። ናይ ግድን። ኣብ ናይ ዙረት ግዜኡ ድማ ኣጥፊእዋ ክኸውን ኣለዎ። ኣነ ድማ ነቲ ዋርድያ ኣመስጊነ ብቕልጡፍ ጉያ ናብቲ ቤት ጽሕፈት ነርስ ተመለስኩ። እቲ ዋርድያ ዝበለኒ ድማ ኩሉ ነገርኩዋ። ሊፍት ተሰቒልና ድማ ኣብ ሻምናይ ደርቢ በጻሕና። ኣነ ድማ ሚስተር ጎልድሻይን ክጸንሓና ጸለኹ። ኣብቲ ሻምናይ ደርቢ እታ ነርሶም ከም ግምተይ ኣብቲ ናይ ቀትሪ ክፍሊ እዩ ክሳዕ ሕጂ ዘሎ። ንሱ ለይቲ ምንባብ እዩ ዝፈቱ። ሓደ ጽቡቕ ኳዕናን ሰብኣይ እዩ። በለትና። ናብታ እንኮ መብርህቲ በሪህዋ ዝነበረት ገዛ ምስ በጻሕና ድማ ሓደ ሰብኣይ መጽሓፍ ከንብብ ጸንሓና። እታ ነርስ ድማ ናብኡ ቅርብ ኢላ ፖርቶፊልዮ ኣጥፊእዋ እንድሕር ኮይኑ ሓተተቶ። ሚስተር ጎልድሻይን ድማ ብስንባደ ሃሰስ ኢሉ ኢዱ ናብ ጅብኡ ከተቲቱ ድሕሪ ምፍታሽ ደልዩ ሰኣና። ኦ፣ ጠፊኣ፣ በለ። እዚ ሕያዋይ ጀንትልማን ሓንቲ ፖርቶፊልዮ ረኺቡ፣ ንሕና ድማ ናትካ ከይትኸውን ተገሪምና ኣለና። ኣነ ንሚስተር ጎልድሻይን ነታ ፖርቶፊልዮ ኣብ ኢዱ ሃብክዎ እሞ፣ ንገለ ካልኢታት ሓሲቡ ፍሽኽ እናበለ፣ እወ ናተይ እያ። ናይ ግድን ድማ ካብ ጁባይ እናተዘዋወርኩ፣ ሎሚ ምሸት ኣብ መንገዲ ወዲቓ ክትከውን ኣለዋ። ጻማኻ ድማ ክህበካ እየ፣ በለኒ። ኣይፋል፣ የቐንየለይ፣ በልክዎ። እንተኾነ ሓደ ነገር ዝነግረካ ኣለኒ። ናይታ ደብዳቤ ዋናኣ ንኽርከብ ተስፋ እናገበርኩ ኣንቢበያ እየ፣ በልክዎ። ሃንደበት ድማ ፍሕሹው ፍሽኽትኡ ክጠፍእ ጀመረ። እዛ ደብዳቤ ኣንቢብካያ ኢኻ? ኣንቢበያ ጥራሕ ዘይኮንኩስ፣ ሃና እውን ኣበይ ከም ዘላ ከማን እፈልጥ እየ። ሃንደበት ሓፍ ኢሉ። ሃና? ሃና ኣበይ ከም ዘላ ትፈልጥ ኢኻ? ከመይ ከላ? ክሳብ ሕጂኸ ከምቲ ቀደም ጽብቕቲ ዝነበረት ጽብቕቲ ዶ ኣላ? በጃኻ፣ በጃኻ እባ ንገረኒ፣ ለመነኒ። ጽቡቕ ኣላ፣ ከምታ ትፈልጣ ብጽብቕቲ ኣላ፣ በልክዎ ብልስሉስ ድምጺ። እቲ ሽማግለ ሰብኣይ ፍሽኽ እናበለ ብተስፋ ከምዚ ክብል ሓተተኒ። በጃኻ እባ ኣበይ ከም ዘላ ንገረኒ፣ ጽባሕ ክድውለላ ደልየ ኣለኹ። ኣእዳወይ ጨቢጡ ድማ፣ ትፈልጥ ዲኻ? ሓደ ምስጢር፣ ምስታ ጓል ኣዝየ ኣብ ፍቕሪ ወዲቐ ነይረ። እታ ደብዳቤ ምስ መጸትኒ ድማ ህይወተይ ሃንደበት ሽዓ ንሽዓ ኣብቂዓ። ብፍጹም ድማ ክምርዖ ኣይከኣልኩን። ትምኒተይ ኩሉ ግዜ ንሃና ጥራሕ ስለ ዘፍቀርኩ ንኻልእ ክምርዖ ኣይከኣልኩን። ሚስተር ጎልድሻይን፣ ንዕሞ ምሳይ፣ በልክዎ። ሊፍት ጌርና ድማ ናብ ሳልሳይ ደርቢ ኸድና። ኩሉ እቲ ሆልወይስ ድማ ጸልሚቱ ስለ ዝነበረ፣ ናብቲ ሃና ዘላቶ ክፍሊ ክንከይድ ከለና፣ እንትርፎ ሓደ ሓደ ብልጭልጭ ዝብሉ መብራህቲ፣ ናብቲ ሃና ቲቪ ትርእየሉ ክፍሊ ካልእ ዝበርሁ መብራህቲ ኣይነበሩን። ሃና ድማ ኮፍ ኢላ ቴሌቪዥን ክትርኢ ንበይና ጸንሓትና። እታ ነርስ ድማ ናብኣ ቀስ እናበለት ቀረበት። ሃና፣ በለት ብልስሉሳትን ፈኮስትን ቃላትን ጌራ ናብ ሚሻኤል እናመልከተት። ናብቲ ኣፍ ደገ ማዕጾ ምሳይ ዝነበረ ንሚሻኤል፣ "ትፈልጥዮ ዶ?" ኢላ ሓተተታ። ንሳ ድማ መነጸራ ኣመዓራርያ ንዝተወሰነ ግዜ እናጠመተት፣ ግና ዝኾነ ቃል ከየውጸት ጠመተቶ። ሚሻኤል ድማ ብልስሉስ ትሑት፣ ዳርጋ ብሕሹኽታ ድምጺ፣ "ሃና፣ ኣነ ሚሻኤል እየ። ትዝክርኒ ዶ ትኾኒ ሃና?" በለ። ሰንቢዳ ተንሲኣ፣ "ሚሻኤል፣ ሚሻኤል፣ ኣይኣምንን እየ። ሚሻኤል፣ ንስኻ ኢኻ ሚሻኤለይ?" ቀስ እናበለ ድማ ንቕድሚት ናብኣ ገጹ ሰጎመ። ክልቲኦም ድማ ተሓቋቐፉ። እታ ነርስን ኣነን ግን ኣዒንትና ብንብዓት ተሓጺቡ ርእስና ኣድኒንና። "ርኣይ እሞ" በልክዋ ኣነ። "እቲ ሕያዋይን ለዋህን ኣምላኽ ከመይ ከም ዝሰርሕ። ክኸውን ዘለዎስ ለካ ናይ ግድን እዩ ዝኸውን።" ኣስታት ድሕሪ ሰለስተ ሰሙን ይኸውን፣ ናብ ቤት ጽሕፈተይ ቴሌፎን ካብቲ መእለይ ኣረግቶት ደወለኒ። ንሰንበት ዝገደፍኩ ገዲፈ ኣብ መርዓ ክሳተፍ ዝኽእል እንተኾይነ ሓተተኒ። ሚሻኤልን ሃናን ክምርዓዉ ምዃኖም ድማ ኣበሰረትኒ። ኣዝዩ ድማ ጽቡቕ መርዓ፣ ምስ ኩሎም ኣብቲ መእለይ ዝነበሩን ኣለይትን ሰባት ልባሳትካ ለቢስካ ንመርዓ ንምጽምባል ኮነ። ሃና ብብርሃናዊ ዝሕብሩ ቤሎ ክዳን ለቢሳ ኣዝያ ወቀበት። ሚሻኤል ድማ ብወገኑ ኣይ ጸሊም ኣይ ሰማያዊ ዝሕብሩ ባድላ ለቢሱ ትኽ በለ። ንዓይ ድማ እቲ ዝበለጸ ፈታዊኦም ሰብኣይ ገይሮም ኣገረሙኒ። ኣብቲ ሕክምና ናይ በይኖም ክፍሊ ሂቦሞም። እንተ ደኣ ጓል 76 ዓመት መርዓትን ወዲ 79 ዓመት መርዓውን ከም ንኣሽቱ መንእሰያት ኮይኖም ክንቀሳቐሱን መርዖም ክጽምብሉን ክትርኢ ተመኒኻ፣ ነዞም መርዓውቲ እዚኦም ኢኻ ክትርኢ ዘለካ በልኩ። ንኣስታት 60 ዓመታት ዝተጸባበዩ ፍቑራት፣ ጽቡቕ መፈጸምታ። ምንጪ መራኸቢ ብዙሃን። ኣዳላዊ ጽሑፍ ኢዮብ ጃምቦ። ኣነቓቓሒ ዛንታ። ምንጪ ቤንጂ ኣርት። ጄን ሮሊን። ጄን ሮሊን ኣብ 31 ሓምለ 1965 የት ኣብ እትበሃል ንእሽቶ ከተማ ዓባይ ብሪጣንያ ተወሊዳ። ኣብ መንጎ ኣርባዕተ ዝኣባላታ ስድራ ዝዓበየት እዛ ዓባይ ደራሲት፣ ኣብ ሞያኣ ኣቦኣን ኣዲኣን ብዝነበሮም ፍቕሪ ምንባብ፣ ቤቶም ብብዝሒ መጽሓፍ ይመልእ ብምንባሩ፣ ኣብ ኣተዓባብያኣ ዓቢ ጽልዋ ከም ዘሕደረላ ትገልጽ። ሃሪ ፖተር ዝብል ሸውዓተ ሕታም ዘለዎ መጽሓፍ ብምሕታም፣ ኣብ ዓለም ዝበዝሐ ሸያጥ ዘለዎን ዓቢ ዝናን ሃብትን ንኽትጎናጸፍ ዘኽኣላ ኣዝዩ ህቡብ መጽሓፍ እምበኣር፣ ውጽኢት ናይ ኣተዓባብያኣ ምዃኑ ትምስክር። እዛ ኣብ ዓለም ብዘበርከተቶ ጽሑፍ ግኑን ዝናን ሃብትን ዘለዋ እንግሊዛዊት፣ ኣብዚ ዓወት ንምብጻሕ ዝሓለፈቶ ጽንኩር ኩነታት ግና እንታይ እዩ ዝመስል ዝብል ክንርኢ ኢና። ጄን ኬ ሮውሊን ኣብ 1977 ካብ ዩኒቨርሲቲ ኤክስተር ድሕሪ ምምራቓ፣ ኣብ ሓደ ትካል ከም ግዝያዊት ጸሓፊት ኮይና ክትሰርሕ ጀመረት። ሓደ እዋን ናብ ሓደ ቦታ ንኽትበጽሕ ባቡር እናተጸበየት፣ ባቡር ኣብ ግዜኣ ብዘይምምጽኣ፣ ኣብ መንጎ ትጽቢታ ብሓሳብ ናብቲ እትፈትዎ ሞያ ባሕሪ ስነ ጽሑፍ ብምጥሓል፣ ሓደ ጠባይ ወይ ካራክተር ሒዛ ወጸት። ሃሪ ፖተር። መዓልታዊ ስርሓ እናሰርሐት፣ ብተወሳኺ ነቲ ዘንቀለቶ ጠባይ ሃሪ ፖተር እናጸሓፈት፣ ጓል 25 ዓመት ኣብ ዝኾነትሉ እዋን፣ ኣብ 1990 ወላዲታ ብሞት ብምፍላያ፣ ብሰንኪ እዚ ስነ ኣእምሮኣዊ ጭንቀት ስለ ዝገበረት፣ ግቡእ ንጥፈታት እውን ክትገብር ብዘይምኽኣላ፣ ኩሉ ንድሕሪት ገዲፋ ዓዲ ክትቅይር ወሰነት። በዚ መሰረት፣ ኣብ ኩነተ ኣእምሮኣን ናብራኣን ምምሕያሽ እንተረኣየት ብምባል፣ ድሕሪ ዓመት ሞት ወላዲታ፣ ማለት 1991፣ ናብ ሃገረ ፖርቱጋል ብምቕናዕ፣ ሓድሽ ናብራ ኣሃዱ ኢላ ተተሓሓዘቶ። ኣብ ተመሳሳሊ ዓመት ምስ ጆርጅ ኣሪንትስ ዝተባህለ ፖርቱጋላዊ ጋዜጠኛ ቴሌቪዥን ተላልያ። ሓዳር ብምምስራት፣ ጀሲካ ትበሃል ቆልዓ ድሕሪ ምውላዳ፣ ሓዳሮም ኪኖ ዓመትን ወርሕን ክቐውም ብዘይምኽኣሉ ተፈላለየት። ናብራ ካብ ከውሒ ናብ መንደልህጾ ዝኾና ሮውሊን፣ ኣብ 1993 እንደገና ናብ ኤዲንብራ ስኮትላንድ ተመሊሳ፣ ኣብ ሓደ ዘይምቹእ ከባቢ ብዘይ እኹል ስራሕ ምንባር ጀመረት። ኩነታታ ድማ ካብ ግዜ ናብ ግዜ እናኸፍአ ከደ። ንውላዳ ዝኸውን ዘድሊ ነገር ከተቕርብ ብዘይምኽኣላ፣ ነታ ዝነበረታ ገዛ ኣካርያ ንርእሳ ንግዳም ወጸት። ብመንግስቲ ዝድጎም ሓገዝ ሶሻል ወልፌር እናተሓገዘት፣ ካብ ክራይ ቤታ ብእትረኽቦ ገንዘብ ገይራ ድማ ድሌት ውላዳ ተማልእ ነበረት። እዚ ኣነባብራ ግና እናሕፈራን ጸቕጢ እናፈጠረላን ስለ ዝኸደን፣ ብተወሳኺ ኣንፈት ህይወታ ክንጸረላ ብዘይምኽኣሉን፣ ንኣእምሮኣ ሰኒፋ ነብሰ ቅትለት ክትፍጽም ዝደፋፍእ ናይ ተስፋ ምቑራጽ ሓሳብ ክመላለሳ ጀመረ። እንተኾነ፣ በቲ ሓደ ምእንቲ ውላዳ ንኽትነብርን ስለ ዘለዋ፣ በቲ ካልእ ድማ ሕልማ ምእንቲ ክተግህድ ክትጽዕርን ክትብርትዕን ከም ዘለዋ ተገንዚባ፣ ነታ ኣቐዲማ ዝጀመረቶ ጽሑፍ መዕለቢ ክትገብረሉ ወሰነት። ኣብ ዝኣተወቶ ካፈተርያ ዕረፍቲ ኣብ ትረኽበሉ እዋን ምጽሓፋ ቀጸለት። ን5 ዓመት ዝኸደ ብርቱዕ ጻዕርን ድኻምን ነቲ ኣብ ቅንጥብጣብ ወረቐት ተሓናጥጦ ዝነበረት ጽሑፍ ብመልክዕ መጽሓፍ ከም ቀዳማይ ሕታም ገይራ ንኽተሕትሞ ምድላዋታ ኣጻፈፈት። ኣሕተምቲ ንምርካብ ድማ ሃሰው ክትብል ጀመረት። ካብ ሓደ ትካል ናብቲ ካልእ እናኸደት ድማ ዝጸሓፈቶ ጽሑፍ ተርእዮም ነበረት። እንተኾነ ንጽሑፋ ዘሕትመላ ትካል ክትረክብ ኣይከኣለትን። እኳ ደኣ ካብ ዝኸደቶም 12 ሰብ ትካል ኣሕተምቲ መጽሓፍ፣ እዚ መጽሓፍ ንቆልዑ ኣይከውንን እዩ፣ ኣመና ነዊሑ፣ ቆልዑ ክግደስሉ ኣይክእሉን እዮም ብምባል ጽሑፋታ ነጸግዎ። ንሳ ግና ከይተሓለለት ንቐዳማይ ምዕራፍ መጽሓፋ ጥራይ 15 ግዜ ምትዕርራይ ብምግባር ኣሕተምቲ ንምርካብ ጉዕዞኣ ኣየቋረጸትን። እንተኾነ ኣሕተምቲ ንምርካብ እውን በዳሂ ምዃኑ ይርዳእ እኳ እንተነበረ፣ ሕጅስ ንዓኣ እውን ክፈታትና ጀመረ። ኣብ ጠርዚ ምቑራጽ ተስፋ ኣብ ዝበጽሓትሉ ግና፣ እታ ናይ መጨረሽታ ፈተናኣ ብለንደን ብሮምቤሪ ዝበሃሉ ኣሕተምቲ ተቐባልነት ድሕሪ ምርካባ ንኽትሕተም ተሰማምዐት። መጽሓፍ ሃሪ ፖተር ተሓቲማ ካብ ዝተዘርግሓትሉ ግዜ ጀሚራ ብዝለዓለ ፍጥነት ክትሽየጥ ጀመረት። ኩሉ ከብሒ መጻሕፍቲ ድማ መልኣቶ። ኩሉ ሰብ ብዛዕባ እዛ መጽሓፍ ኮይኑ ዘረባኡ። ብሪቲሽ ቡክ ኣዋርድ ዝብል ስልማት እውን ተዋህበት። ብልጽቲ መጽሓፍ ህጻናት ናይቲ ዓመት እውን ክትከውን በቕዐት። ብዙሕ ናይ ሕትመት ሪከርድ ድማ ሰባበረት። እታ ምስኪን ደራሲት እውን ኣዝያ ሃበበትን ተፈትወትን። ካብ ጫፍ ድኽነት ናብ ጫፍ ሃብቲ ተሰጋገረት። ብ2011 ጠቕላላ ሃብቲ ናይዛ ደራሲት ኣስታት 1 ቢልዮን ኮነ። በዚ ድማ እታ ዝሃብተመትን ዝለዓለ እትኽፈል ደራሲትን ክትከውን ከኣለት። መጽሓፍ ሃሪ ፖተር ኣብ 80 ቋንቋታት ተተርጒሙ ክሳብ 50 ሚልዮን ቅዳሕ ተሸጠ። ሽግርካ ከተሸንፎ ጽባሕ ካብ ሎሚ ከም ዝሓይሽ ኣሚንካ ምጽዓር። ምንጪ ጽሑፍ ቤንጅ ኣርት። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና፣ ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።